سلام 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 أحوات صقا ويتا يسوس كرسوس نعهاتكم يخون لما عنتي نريو أم مصحف قدس مسرت زجبره أنا نسخومن كم كريستيانات متن أبزع عالم زيا كمي كنبر يقبعنا بزلا عالم بتأكيد تحيز الله يبلنا قالك زي أبير أملاخ بزلا مدرخة تجري ماذا دحرت أراوي تسعب الله يبلنا إيمو اسكي كم مصحف قدس تقصبت أصجرنا أنا أبرانا هيوتنا كمي كخون كم زقبع قال حبريتا خنرينا مو زيابير قلصلنا زيابير كبرحلنا نخلاتنا أنا بحق زبالة خمرحنا قدم قدادم بصولت ناق زيابير كنقربينا أبو زلالم كل زكا عليك لعلك زيابير أبونا مسكنك لنا نسخا كابل علي كاب سماي كاب آريام نبانا أنقل قيل كاتتمت متاونا موس أنا كل تكاتات لعلك زيابير نمسكنك لنا حجها أنا إحواتين أبزع علم زيا كما يكن نبر كم زقبعنا ممرحي هيبكانا سرعات هيبكانا خمو نتي سرعتات كاخت قلصلنا كم فؤاد كاخ نبر وين كتخيلنا እግዚአብሔር لمنا كالنا نعين نحواتي مقلاص كاب زحلنا بسم الله يسوع كريستوس آمين كبرات حوات حواري باولس اب كلاي تسالونقي اب كلاي قرنطوس معراف 6 بزعبا امونغو كريستيانن عالمن امونغو سرعتات ناي عالمن امونغو سرعات ناي እግዚአብሔርን عابي قاق كم زلو عابي فللي كم زلو كقلص كله مستوم زي أمنو أب حدا أرعود نتاي تكبرو أيتصمدو ويكا أيتصمدو ولنا سلازي أب عسرتو 4 كان ببين كلاي قرنطوس 6:14 مستوم زي أمنو أب حدا أرعود أيتصمدو مالت نصادقن حاتياتن انتاي أرخيبو ويس نبرهان متصلمات انتاي حبرت الله كريستوس مسبليال انتاي مسممع الله ويس نأماني مزي أماني انتاي قدلو نمقدس أملاخ مستقطات انتاي سممع الله أملاخ أباتاتهم كنبر أباتاتهم وين كمالالسيو أنا أملاخهم كخون نساتهم هزبي كخونيهم كم زبالة نحنا بيت مقدس هي أملاخنا سلازي كم ماكلهم وصن تفولين رخص أي تنكيو أنا وين كقبلوكم يبلنا جي أبزع علم زيا اتي نايتهم رسيان نايتهم زي أمنو نايتهم بسألما زمالالسو ناتهم نايبين زخونة سرعتاوتن أكايدان اللهم ناتيناتكم ناي كريستياناتكا نايبين زخونة سرعتاوتي باتي ناي سمياوي محدرة إن محدروا له نقرات له حجي مزي كنيات ناي كريسماس بحالو لتري واللهم عالم بزلع عالم تقري ما الدحر أراوي تخيد الله كريسماس قرمكم نيسوس كورسوس زخبر ديو زي كريسماس زبعال زلو نيسوس كورسوس زخبر ديو ويس أنفوتنا بكاري انترأيلنا إذن أجرزي ناي مبلع ناي مستاي ناي بجيفت ناي موهاب دا أمبر نيسوس كريستوس ما أكل زجبره أيكونن سلازي عالم ناتا سرعات الله نحنا ناتنا سرعات الله مالتي قرمكم عالم تجري مع الدحرت أراوي سعابة دبلو أبرا يوحنس معرف 10:3 يوحنس 10:3 فقد 3:4 ترارينا بزلا مدرد ما تجري ما الدحرت أراوي سعابة سلازي زي فاسيغا كريسماس هالوين كلا هالوين الله بعلات زقبر إذا كل السرعات نايزا مدرزيا نايزا حلافي زخونت عالم دا ألنبر ناي كريستوس سرعات أيكونن سلازي እግዚአብሔር ታይብለና ሎ ምስቶም ዘአምኑ ኣብ ሓደ ኣርዑት ኣይትጸመሩ ከም ትሳቶም ዝገብርዎ ከምኡ ኣይትግበሩ እዚ ናይ ክሪስማስ ገርመኩም ናይ ፓጋን ዘኽብርዎ ዝነበሩ ቅድሚ ልደተ ክርስቶስ ዕለት 25 ዲሰምበር ትኽበር ዝነበረት እያ ሕጂ ሽሙ ቀይሩ ብናይ ጉልባብ ናይ ክርስቶስ ተመሲሉ ክሪስማስ ተባሂሉ معات زدي بحال كريستيانات كمان كي ترفن هابي كريسماس هابي هوليداي كبحالو هيابات كوهابو نرئ لنا إزي كابي زمسي انت دايلنا كاب بابيلون زمسي سرعات نايتهم أرميان دا أمبر ناتي ناتكم السرعات هيكونن ناي كريستوس سرعات هيكونن سلازي كما أكلهم تايقبرو وصون تفولين أقدم እግዚአብሔር አምላክ ንእስራኤላውያን ወን ከይ ተረፈ እንታይ ኢልዎም ነይሩ ከምቶም ትነብሩዎም ዘለኹም ኣብ ከባቢኹም ከም አቶም ከይትነብሩ ብስርዓታቶም ታይትግበሩ ኣይትመላለሱ እስኪ ኣብ ዘላውያን ምዕራፍ 18 ክንሪና ፈዳ ሓደ እግዚአብሔር ድማ ንሙሴ ከምዚሉ ተዛረቦ ንደቂ እስራኤል ተዛረቦም በሎምካ ኣነ እግዚአብሔር አምላክኩም እየ ከምቲ ግብርታ ዝነበርኩምዋ ምድሪ ግብፂ ኣይትግበሩ
كم قبرت أنا نبقى زأتوكم هاجر كان عندما أي تكبروا بسرعتاتهم أي تمالالسو زي كريسماس نايمن سرعاتي زي ناي كريستنا سرعات دي ولاس نايمن تا انت قالنا ناي كريستيانات سرعات يكون ناي كريستيانات سرعات يكون ببعلات زمص حدا እኮ አይፍረድኩም ይል ድኾነ ይኹን በዓላት ንገብረሉ ነገር የለን ማለት እዩ ፍሉይ ነገር ንገብረሉ ነገር የብልን ስለዚ ክሪስማስ ናይ መን ስርዓት እንተዳይልና ናይዛ ዓለም ዚኣ ስርዓት እዩ ፋሲካ ናይ መን ስርዓት እዩ ናይዛ ዓለም ዚኣ እንብረላ ዘለና ስርዓት እዩ ስለዚ እግዚአብሔር አምላክ በተደጋጋሚ ንዓይን ንዓኻትኩምን ዘጠንቅቀና ዘሎ ከም ግብርታ ዝትነብሩዋ ዘለኹም አይ ትግበሩ ብስርዓታቶም አይ ትመላለሱ ቡክ ትመላለሱ ፍርድታተይ ግበሩ ሕጋታተይ ከሓሉ አነ እግዚአብሔር አምላክኩም እግዚአብሔር ናቱ ስርዓት አሎ እግዚአብሔር ናቱ ሕግሎ በቲ ሕግታቱ በቲ ስርዓታቱ ክንመላለስ ቃል እግዚአብሔር አምላክ ንዓይን ንዓኻትኩም ይነግረና ኣሎ ከምቲ ባቢሎን ትነብሮ ከምቲ ዓለም ትነብሮ ኮሞ ዓይነት ክንነብር አይግባና በአካዳድና ይኹን በአዘራርባና ይኹን በአመጋግባና ይኹን በአምልኾና ይኹን بزخونه يكون مساعتهم زسما معنا نجر ويكا زمساسلنا نجر ولا حنتي كهلو يبلون ابزداغ معرف شوعته انا فولي حزبي كتكون حركه كاب كلهم حزبات فولي كتكون حزبي حركه يزبلنا زيابيرنا عين عخاتكم حرينا كريستيانات كوينا بمنجدي كريستوس كنمالالس كريستيان مالتاي مالتي صعاب كريستوس مالتي سلازي خا أنا قرمكم أبي ريوحانس معرف 10 كينا خنبوك لنا بزلا مدري تجري ما ردح أراوي سعبد لنا له كابي زمت أيزنا كريسماس تراينا كابروماويت بيت كريستيان كاثوليك زمت أي أزي فاسيغا إستر تبهالكا كابي زمت أي تراينا كابروماويت بيت كريستيان كاثوليكي هالوين وين كومو كاوز زمت أي سلازي ددحري ليكاونتي ددحري مهورات زقومو سرعتاو تدينا نمالالس زلنا ولاس ددحري كريستوس إنا نمالالس زلنا أنا نسخمن كابت سرعتاتهم كابت قبرتاتهم انت هنقبر يقبعنا كنفل يقبعنا ساندي حجي من يقيموان ترى لنا لك كمزي كريسماس فاسيغا هالوين علم تخبر زلا لك ساندي كا كابي زمصت يانتداينا بروماويت بيت كريستيان كاثوليك زت حققت ازيا كم سنبت غيركم ابعلوا الى نعلم زاوجت يا علم كار ايوالو منغست خيترفه ساندي سنبت يايلو بصحفت يعص مالتي كندي كريستيانات كا سنبت يايلوم كا نا بيت كريستيان زخدلو ነገር ግን መጽሐፍ ቅዱስ ንዓይን አኻትኩም ዝሕብረና ግን ካብ ዘፍጥረት ክሳብ ራእይ ዮሐንስ ነታ ሸባዓይቲ መዓልቲ እግዚአብሔር ባርኻን ቀድሰኻን ንስኻ ወድኻ ጓልካ ግዙኻ ብዕራይካ አድግኻ ብዘሎ እንታይ يعرف يزبلنا بينيتي بتا شبعيت معلتي يعرف يزبلنا سلازي نحنا كمتي سرعتات ناي روماويت بيتي كريستيان كاثوليك اين مالالس بزحات كريستيانات كيترفو حجي كريسماس يخبر له كريسماس يخبر له كابي زمصاي انت رايلك حديث كام ግን ድሙልሱልካ ነገር የብሎምን ሜኒውም ኮሚሉ ሜኒው ኣብ መጽሐፍ ቅዱስኩም ዝባሃል ነገር የለን ሐዋርያት ከይተረፉ እታ ክርስቶስ ተወለደላ ማዓልቲ አይخبሩ ንሳቶም ደይኮኑን በዚያዳ ቅርበት ዝነበሮም ምስ ኢየሱስ ክርስቶስ ካባናን ለዓሊ ንሳቶም ደይኮኑን ዘፍቅርዎ ዝፈትውዎ በአካል ዝቀርብዎ ዝነበሩ ምስ ዝበልዑ ሰቲ ዝነበሩ حانت معلت جن معلت لدتك خنخبرلك إنا يلوم إنجرا ماي كجبرو أين رئينا مصحف قدوس ولا حانت لتصحف النجار يلن مالتي سلزة حوات أب مصحف قدوس كن كيد كلنا أب إرمياس كا دقيمو زي وصون تفولين زبل قال عبي ترجم الله وانا وزخوانه ملختي نحنا كابناي عالم أكايدا سرعتاوتي كنفله يقبانا كاب سرعات عالم زباله كله كنفله انا نسخم تصوعنا لنا اب ارمياس 50 حدن ارمياس 50 حدن فدي شديش كننببينا كم زخ ايبل بسرع عمصا كيطفوسي بلنا راي بسرع عمصا كيطفوسي كبابيلون تايغبرو هدمو نفسو كف نفسو يدحن ازيتي غزي مفداي حنا እግዚአብሔር ይሞ ነሱ ነቲ ዝገበረቶ كفادي أيو بابلون أب إيد እግዚአብሔር نبزلا مدري التسكر صواء ورقي نبرت
ህዝብታት ካብ ወይና ሰተዩ ስለዚ ኸ ኣሕዛብ ዓበዱ ዕብዳን እዩ እዚ ወይኒ እዚ እንታይ እዩ እንተዳኢልና ትምህርቲ ናይ ሮማዊት ቤተክርስቲያን ካቶሊክ ትምህርቲ ናይ ባቢሎናውያን ማለት እዩ ሕጂ ብዘላ ምድርኻ እንታይ ገበረት ማለት እዩ ዓበደት ይብለና ማለት እዩ ካብቲ ዘስክር ጽዋ ወርቂ ሰትዮም ካብ ወይና ሰተዩ ስለዚ ኸ ኣሕዛብ እንታይ ገበሩ ዓበዱ ዕብዳን እዩ ዝበሃል መዓልቲ ዘይተፈለጠ ሲልካ ክሪስማስ ትብላ ሲልካ ዕለተ ልደት ትብላ ወላ ሓንቲ መስረጃ ዘይረኸብካ ዝኾነ ይኹን ኣነ ንስኹም ሓደ ነገር ክንገብር ተኾይና መስረጃ ክንረክብ ኣለና ካብ መጽሓፍ ቅዱስ ማለት እዩ ዕለት 25 ታህሳስ መስረጃ ዝበሃል የብሉን እዚ ቅድሚ ልደተ ክርስቶስ ዝኽበር ዝነበረ በዓል ናይ አረማውያን ናይ ባቢሎናውያን እዩ ሕጂ ኣነ ንስኹምን ከም ክርስቲያናት መጠን ነዚ ነገር እዚ ከነተግብሮ ወላዊን በአፍና ሆሊዴይ ኢልናዊን ክንዛረበሉ ኣይግባእን እዩ ሆሊዴይ ድብሎ መጽሓፍ ቅዱስ ሆሊዴይ ምዃኑ ክገልጸልናሎ ጥቕሲ ምዕራፍ ክንረክብ ኣለና ስኢልና ግን ሰባት ስለ ዝበልዎ ደድሕሪኦም ክንከይድ ኣይኮናን ስለዚ ካብ ማእከሎም እንታይ ግበሩ ውፁን ተፈለዩን ድብለና ሞ ባቢሎን ንብዘላ ምድሪ እተስክር ጽዋዕ ነበረታ ስለዚ ባብቲ ወይኒ ሰተዩ ስለዚ ኣሕዛብ ዓበዱ ዕብዳን ሓቂ ዓለምና ደድሕር እንታይ ትኸይድ ኣላ እንተዳኢልና ደድሕር ሮማዊት ቤተክርስቲያን ካቶሊክ መብዛሕቱ ኣብ ዓለም ዝካየድ ስርዓታውቲ ናብ ክርስቲያን ዊን ከይተረፈ ናብ ቤተክርስቲያን ከይተረፈ ዊን ኣትዩ ዘሎ እንታይ ዓይነት ስርዓታውቲ እንተዳኢልና ካበይ ዝመፀ እንተዳኢልና ካብ ሮማዊት ቤተክርስቲያን ካቶሊክ ከነስተውዕል ኣለና ማለት እዩ ይገብርዎ ኣለዉ ኢልና ኣይንግበር ክሪስማስ እንታይ ኣለዎ ፀገም የብሉን ደይነፍዕሎ ደይነኽብሮ ድብሉ ሰባት ኣለዉ ኖ እንታይ ኣለዎ ኣብቲ እንታይ ኣለዎ ገለ ኣለዎ ኣብቲ እንታይ ኣለዎ ዝበሃል ገለ ነገር ኣለዎ ድሓር ኣብ ጴጥሮስ ከነንብብ ከለና ኣብ ቀዳማይ ጴጥሮስ ምዕራፍ 4 ፍቅዲ ሓደ እንታይ ብለና ደጊም ክርስቶስ ምእንታና ሓሰረ መከራ ካብ ፀገበስ ብስጉ መከራ ፀገብ ንሱ ንሓጢያት ሓዲግዎ እሞ እቲ ብስጋ ዝተረፈ ዘመን ንፍቃድ ኣምላኽ እምበር ንፍትወት ሰብ ምንቲ ከይትነብሩ ንምንታይ ንፍቃድ ኣምላኽ ዳ እምበር ንፍትወት ሰብ ምንቲ ከይትነብሩ ንስኻትኩም ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ ነዚ ሓሳብ እዚ ከም ኣጽዋር ኣምላኽ ጌርኩም ሓዝዎ ንሕና ንፍቃድ ኣምላኽ እምበር ንፍትወት ሰብ ምንቲ ከይትነብሩ ሰብ ክብለለይ ሰብ ክሕጎሰለይ ዋ ከም ዓለመይ እንታይ ዳ ካልኦት ክሪስማስ እንዳብዓል ዳ ኣነ በይነይ ክተርፍ ኮይነ ኢልካ ምእንቲ ሰብ ክትነብር የብልካን እንታይ ዳ ፍቃድ ኣምላኽ እንታይ እዚ ፍቃድ ኣምላኽ ድዩ እዚ ንእግዚአብሔር ይሕጉሶ ድዩ እዚ ንኣምላኽ የጉህዮ ድዩ ኢልና ክንፈላሊ ኣብ ሮሜ 12 ብምሕዳስ ሓሳብኩም ተመላለሱ ዳ እምበር ነዚ ዓለም እዚኣ ኣይትምሰልዋ ይላል ነዚ ዓለም እዚኣ እንታይ ትግበርዋ ኣይትምሰልዋ ክንመሳሰል ኣይግባእናን ንሕና እግዚአብሔር ኣምላኽና ፍሉይ ንሕና ካብ ፍሉያት ኢና ስርዓትና ስርዓት ናይ ሰማይ ዳ እምበር ስርዓት ናይ ምድሪ ዝኾነ ይኹን ሰብ ዝሓጎጎ በዓላት ይኹን ኣኽብሮት ይኹን ጽምብል ናይ ሃይማኖታዊ ነገራት እዚ ክንሳተፈሉ ኣይግባእናን ሰው ሰራሽ እዚ ክሪስማስ ሰው ሰራሽ ሰብ ዝሰርሖ ዳ እምበር ሮማዊት ቤተክርስቲያን ካቶሊክ ዘሰርሓቶ ዘቃወሞቶ እዚ ኢስተር እዚ ካብቲ ኢስታር ዝብል ዝወፀይ ፋሲጋ ዓለም ምልእቲ ካስኻ ተሸባሽባኻ ተኽብሮ ማለት እዩ ሃሎዊን እዚ ሃሎዊን ከንታይ እዩ ናይ ሰይጣን ልክዕ እዚ ሃሎዊንን ክሪስማስን ኢስተርን እዚ ሰለስቲኡ ካብ ካቶሊክ ዝመፀ ሰው ሰራሽ ሰብ ዝገበሮ እዩ እግዚአብሔር ዝገበሮ ይኮነን እግዚአብሔር ዝገበሮ እንታይ እንተዳኢልኩም ኣብ መጽሓፍ ቅዱስ ኣለኩም ካልእ ፈትሹ ንኣብነት እግዚአብሔር ዝገበሮ ንስዩ እዚን ሰለስተ እዚን ካብ ሮማዊት ቤተክርስቲያን ካቶሊክ ዝመፀን ክሪስማስ ኢስተር ሃሎዊን እንደገና ካ ሳንደይ እዘን ኣርባዕተ እዚኣተን ካብ ሮማዊት ቤተክርስቲያን ካቶሊክ ዝመፀ ምዃኑ ከነስተውዕል ይግባአና ስለዚ ሐዋርያ ጴጥሮስ እንታይ ይድብልሎ እቲ ብስጋ ዝተረፈ ዘመን ንፍቃድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ
ንስኻትኩም ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ እቲ ብዕብዳን ብፍትወት ስጋ ብስኽራን ብጓይላን መስተን ብርኹስ ምምላኽ ጣዖታት ክትነብሩ ከለኹም ፍቓድ ኣሕዛብ ዝገበርኩምሉ ዝሓለፈ ዘመን ይኣክል ይብለና እግዚአብሔር ይኣክል ቅድሚ ሕጂ ዝገበርኩሞ ብፍትወት ስጋ ዝተመላለስኩምሎ መምለኽቲ ጣዖት ዝነበርኩሞ ከምኡ ሕጂ ይኣኽለኩም ይዝብለና እሞ ኩሉ ግዜ ጣዖት ክበሃል ከሎ ዝርአን ዘይርአን እዩ ጣዖት ዝርአን ዘይርአን እዩ ጣዖት ኣብ ልብኻ እዩ ኣብ ሓሳብካ እዩ ጣዖት ዝኾነካ ነገራት ኣሎ እሱኻ እንታይ እግዚአብሔር ዘይበለካ እግዚአብሔር ዘይኣዘዘካ ንኽብርታ መዓልቲ እቲኣ ፍሊቲ ኣዛ መዓልቲ እዚኣ ቅድስቲ መዓልቲ እዚኣ ኢልካ ሓደ ነገር ፍሉይ ክትብል ከለኻ እዚ ንኣምላኽ ዘሐጉስ ዘብል ኣይኮነን ኣነ ንስኹምን ካብ ዓለም ክንፍለ እቲ እዋናዊ ዝኾነ መልእኽቲ እንታይ እንተዳኢልኩም ካብ ዓለም ውፁን ተፈለዩን ርእስኹም ኣድሕኑ ምእንቲ ከይትጠፉ ካብ እንታይ ግበሩ ውፁን ተፈለዩን ናይ ራእይ ዮሐንስ 18 መልእኽቲ ከምኡ ዝብል ፍቕዲ 4 ከነንብቦ ከለና ካብ ሰማይ ድማ ካልእ ድምፂ ሰማዕኹ ከምዚ ዝብል ኣቱም ህዝበይ ሓጢኣታ ክሳዕ ሰማይ ተጸፍጺፉ ናይ ዓለም ሓጢኣት ክሳዕ ሰማይ ተጸፍጺፉ ኣምላኽ ድማ ዓመፃ ዘኪሪሞ ካብቲ ሓጢኣታ ምእንቲ ከይትጽንበሩ ካብቲ መዓታዊ ምእንቲ ከይትካፈሉሲ ካብ እንታይ ግበሩ ውፁ እሞ ደብሪ ክንከይድ ማለት ድዩ ኣይኮነን ደብሪ ክንከይድ ኣይኮነሲ ካብቲ ግብርታት ናይዚ ዓለም እዚኣ ካብቲ ስርዓታት ናይዚ ዓለም እዚኣ ክንወፅእ ይግባአና ብኣዘራርባና ብኣካይዳና ብግብርታትና በካዳድናና ብኩሉ ነገር ካብ ዓለም ክንወፅእ ይግባአና ካብ ስሕተት ትምህርቲ ካብ ስርዓታት ናይ ዓለም ፍልይ ክንብል እዩ መጽሓፍ ቅዱስ ንዓኻትኩም ዝገልጸልና ዘሎ ማለት እዩ ክቡራት ኣሕዋት ኣነ ንስኹምን ብሓቂ ኣብ ዝመወዳእታ ዘመን ሰይጣን ዝለዓለሉ ግዜ እዋን ኢና ነበር ዘለና ዲያብሎስ ቁርብ ዘመን ከም ዝተረፈ ፈሊጡ ብብርቱዕ ቁጣዓ ክወርደኩም ይለና እሞ ካብዚ ናይ ዑረት ኣካይዳ ካብዚ ናይ ስሕተት ኣካይዳ ካብዚ ንኣምላኽ ክብሪ ዝህብ ዝመስል ግን ከዓ ክብሪ ዘይህብ ኣምልኾ ጣዖት ናይ ክሪስማስ ኣነ ንስኹምን ገለል ክንብል የድልየና ማለት ንደቅና እውን ከምኡ ዓይነት ኣከባብራ ከነላምዶም ኣይግባአናን ማለት ከም ኖርማል መዓልቲ ኢና ንሕና ነራ ከም ኖርማል መዓልቲ ክርስቶስ ኣብ ህይወተይን ኣብ ህይወትኩምን ኩሉ ግዜ ምስ ተወለደ ኩሉ ግዜ ልደት ናይ ክርስቶስ ዓመት ሙሉእ ኢና ንዝክሮ ኣብ ዓመት ሓንቲ መዓልቲ ይኮነትን ኣብ ልበይን ኣብ ልብኹምን ኩሉ ግዜ እንዝክሮ ሞት ናይ ጎይታናን መድሓኒትና ኢየሱስ ክርስቶስ ምውላድ ናይ ጎይታናን መድሓኒትና ኢየሱስ ክርስቶስ ኩሉ ግዜ ኣብ ዓመት ሓንቲ መዓልቲ ይኮናን ብንጀራ ማይ ንዑ ነኽብሮ ብሽምዓ ብምውላዕ መብራህቲ ብምውላዕ ጽሕዲ ናይ ክሪስማስ ብምግባር በዚ ኣይኮነን እግዚአብሔር ዝኸብር ብቓሊ ዝኸብር እግዚአብሔር ዝኸብር ከምቲ ፍቓዱ እተፍቅሩ እንተኾንኩም ትእዛዛተይ ሓሉ ስርዓታተይ ሓሉ ኢልና ኣሎ ከምቲ ፍቓዱ ከምቲ ንሱ ዝበለና ክንነብር ከለና ጥራሕ እዩ ክርስቶስ ኣባይና ብኻትኩም ዝኸብር ማለት እሞ ነዛ ሓፃር መልእኽቲ ጸኒልኩም ስለ ዝሰማዕኹም እግዚአብሔር ይባርኽኩም ስለቲ ዝረመረርና ግዜን ሰዓትን ንኣምላኽ ከነመስግኖ ኢና ጎይታ ጎይቶት ንጉስ ነገስታት ዝኾንካ ልዑል እግዚአብሔር ኣቦ ነመስግነካ ኣለና ከምቲ ንህዝቢ እስራኤል ከምቲ ትነብርዎ ዘለኹም ሃገር ስርዓታታ ከይትመላለሱ ብሕግጋተይን ፍርዳተይን እንዳተመላለሱ ከም ዝበልካ እግዚአብሔር ኣነን ኣሕዋተይን ኩሉ ህዝቢ ዓለም ከም ፍቓድካ ክመላለስ ነዚ ናይ ሰው ሰራሽ ዝኾነ ስርዓታውትን ኣምልኾን በዓላትን እግዚአብሔር ኣምላኽ ጌጋ ምዃኑ ህዝብና ክፈልጥ ከስተውዕል ንጽልን ንምላልና ነገራትና ኩሉ ሰኽሕለፎ ምስተውዓልን ኣእምሮን ክፈተልና ስለ ስሙ ወድኻ ኢየሱስ ክርስቶስ ኣሜን